አርዕስተ ዜና ኢትዮጵያ ንምርግጋጽ ዋንነት በር ባሕሪ ሰላማዊ አማራጭታት ቀዳምነት ሂባ ከም እትሰርሕ ቀዳማይ ሚኒስትር አብይ አሕመድ ገሊጾም። ባይቶ ወከልቲ ህዝቢ ፌደራል ሎሚ ኣብ ዘሳለጦ ስሩዕ ኣኼቡ ብፕሬዝዳንት ታዬ አጽቀሥላሴ ዝቐረበሉ ኣንፈት ጠመተ ሞሽን መንግስት 2018 ዓመተ ምህረት ኣጽዲቁ። ሓፈሻዊ ዕቤት ቁጠባ ኢትዮጵያ ካብ ግዜ ናብ ግዜ እናዓበየ ከም ዝመጸ ቀዳማይ ሚኒስትር አብይ አሕመድ ሓቢሮም። سلام طعمها بلي زخوركم تملكتنا كما تمسيو لكع ساعات حدا خوينو كم تلمود معد زينا حزنا مصينا لنا زيناتات اندامراحكم ساخم صنه انا ابراهيم فسايم فلما بحصرت زيناتات كنجمر بايتو كلت حزبي فيدرالي لومي ابا زسالطو سروع اخيبو ببريزيدانت ታዬ አጽቀሥላሴ ዝቀረበሉ አንፈት ጠመተ ሞሽን መንግስቲ 2018 ዓመተ ምህረት አጽዲቁሎም። ባይቶ ወከልቲ ህዝቢ ፌደራል መበል 50 ዓመት ስሩዕ አኼቡ ቀዳማይ ሚኒስትር አብይ አሕመድ ኣብ ዝተረኸበሉ ኣሳሊጡሎም። እቶም ቀዳማይ ሚኒስትር ካብ ኣባላት ባይቶ ወከልቲ ህዝቢ ንዝተለዓሉ ሕቶታት ምላሽን መብርህን ሂቦም ኣሎም። ኣብ መወዳእታ ብፕሬዝዳንት ታዬ አጽቀሥላሴ ዝቀረበሉ ድጋፍ ሞሽን አንፈት መንግስቲ 2018 ዓመተ ምህረት ኣጽዲቁ እዩ። ኣብ ክልል ትግራይ ተወሳኺ ውግእ ክካየድ ዘይኮነስ ተሓባቢርና ሃገር ክነልምዕና ንደሊ ክብሉ ቀዳማይ ሚኒስትር አብይ አሕመድ ተዛሪቦም። እቶም ቀዳማይ ሚኒስትር ኣብ ክልል ትግራይ ዘሎ ኩነታት ሰላም ብዝምልከት ኣብ ዝሃብዎ መብርሂ መንግስቲ ፌደራል ንክልል ትግራይ ዝምድቦ በጀት ንልምዓት እንተይኮነስ ንዕጡቃት ይውዕለለ ኢሎም። እዚ ትኽክል ኣይኮነን፣ ትግራይ ልምዓት የድልያ እዩ፣ ብምዃኑ ድማ ብሰላማዊ መገዲ ብሓባር ንምልማዕ ምስራሕ ይግባእ ክብሉ ኣገንዚቦም። ኣብ ስምምዕነት ሰላም ፕሪቶሪያ ዝተቐመጡ ቀንዲ ጉዳያት ንምፍጻም መንግስቲ ድልው ከም ዝኾነን ብዙሕ ርሕቀት ብምኻድ እናተግበረ ከም ዝርከብን እውን ኣብሪሆም እዮም። ኣብ ቢሾፍቱ ዝህነፅ ሓዱሽ ዓለም ለኸ መዕርፎ ነፈርቲ ከባቢ 10 ቢልዮን ዶላር ዝግመት ወፃኢ ዝግበረሉ ከም ዝኾነ ቀዳማይ ሚኒስትር አብይ አሕመድ ገሊጾም። መበል ካልኣይ ስሩዕ ኣኼባ 50 ዓመት ዘበን ስራሕ ቤት ምክሪ ወከልቲ ህዝቢ ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ተሳሊጡሎም። እቶም ቀዳማይ ሚኒስትር ካብ ኣባላት እቲ ቤት ምክሪ ንዝተለዓሉሎም ሕቶታትን ርእቶታትን መልስን መብርህን ዝሃቡ እንትኸውን ኣብ ቢሾፍቱ ንዝህነፅ ሓዱሽ ዓለም ለኸ መዕርፎ ነፈርቲ ስራሕ ዲዛይንን ምቁፃር ኣማኻሪ ትካልን ከም ዝተዛዘመ እውን ሓቢሮም ኣሎም። ምስ ፋይናንስ ብዝተኣሳሰረ ሓረስቶት ንስራሕቲ ልምዓት እንትለዓሉ ዝተኣናገድሉ መንገዲ ፀገም ንከይኸውን መነባብሮኦም ከይተኣጓጎልን ኣማራፂ ሜላ መነባብሮ ንክኽተሉን ዝተሳለጠ ሰፊሕ ስራሕ ውፅኢታዊ ከም ዝኾነ እውን ተዛሪቦም ኣሎም። ኢትዮጵያ ክሳብ ሕዚ ንበረራ ወፃኢ ትጥቀሞ ዓለም ለኸ መዕርፎ ነፈርቲ ቦሌ ጥራሕ ከም ዝኾነ ብምግላጽ እቲ መዕርፎ ነፈርቲ ኣብ ኣዲስ አበባ ምዃኑ ዘለዎ በሪኽ ስፍራ ኣውሮፕላናት ንውሕ ዝበለ ጉዕዞ ንምግባር ዘኽእል እኹል ነዳዲ ንከይሕዛ ከም ዝገበረ ኣረድዮም። እቲ ሓዱሽ መዕርፎ ነፈርቲ ዝህነፀሉ ስፍራ ኣውሮፕላናት እኹል ነዳዲ ሒዘን ንምብራር ዘኽእል እዩ እውን ኢሎም። እቲ ህንፀት እንትዛዘም ኣብ ዓመት ልዕሊ 100 ሚልዮን መንገደኛታት ዘተኣናግድ ስለ ዝኾነ ኣብ ኣፍሪካ እቲ ዝዓበየ መዕርፎ ነፈርቲ ከም ዝገብሮም እውን ገሊፆም ኣሎም። እዚ ድማ ኢትዮጵያ ብቀጻሊ ኣብ ዓውዲ ትራንስፖርት ማእከል ኣፍሪካ ኮይና ምስቲ ዝተረፈ ክፋል እታ ኣህጉር ንምትእስሳርን ንምርኻብን ከም ዝሕግዝ ኣረዲኦም። ልምዓት ኮሪደር መርኣይ ቦታን እዋንን ዝልውጥ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም ኣሎም። እቶም ቀዳማይ ሚኒስትር ልምዓት ኮሪደር ብዝምልከት ካብ ኣባላት ባይቶ ወከልቲ ህዝቢ ንዝተለዓሉ ሕቶታት ምላሽን መብርህን ሂቦም። ልምዓት ኮሪደር መርኣይ ቦታን እዋንን ዝልውጥ እዩ ብምባል ንኣብነት ኣብ ኣዲስ አበባ ጥራሕ ልዕሊ 1000 ስፍራታት ስፖርት ከም ዝተሃነጹ እዮም ገሊጾም ዘሎም።
ብዙሓት መናእሰይ ናብ ስፖርት ይምለሱ ከም ዘለው ብምግላጽ እዚ ድማ እቲ ማሕበረሰብ ናይ ምህናጽ ስራሕ እዩ ኢሎም ስብራት ስነ ልቦና ትውልዲ እናሕወየ ዘሎ ስራሕ ከም ዝኾነ ኩሉ ሰብ ዝርዮን ዝዛረበሉን ጉዳይ ከም ዝኾነ እውን ገሊጾም እዮም። تملكت حزن ما بزرزرنا بزحزنا مزيناتي كحلفكم حفشاوي عبيت قطبة إثيوبيا كاب جزنا بجزن عبي كم زمت قدام مستر أبي حمد حبيرم منجستي بزكايدو محياش ماكرو قطبة عبيت إثيوبيا أبزعمت بخلت أهاز كم زعبي تم قدام مستر جاليس أميوم أباد دمك أتوسخلو أبي كل تشحن عصر شوعاتن بجت عمت من جستي إثيوبيا عبيتي هجراو قدات بمفتسام قال بتكبار زر أيلو عوت عمت كم زنبرة قدامي منستر أبي أحمد أزخ خيرهم قطبة إثيوبيا أبي حرشاز تمسرة من بارو زحبرو توم قدامي منستر إثيوبيا كاب دخنة من نقاف أبي زقبر كيدي أخل بزي مخانو استخدتلنا يو بوليسي بوزها زفر قطبة وتسيت أمز كبيلهم استزابع قطبة إثيوبيا نمستغخال نقدن إنفستمنتن نمحاش توداداراي مفراينت نمعباي عقمي أفتات ما نمعباي وحس سرعات فاينانس نمرققات علامة زقبرة ممحاش إيكونومي كمزتسالت زحبرو قدامي منسترابي بزيد ما وتسيت تمز كبيلهم بلوت أغزي 170 بليون بر نبر منقست قبي بزي عمت 1 تريليون بر يتطبقال ስለዚህ ለውጥ አለ ማለት ነው أبوان لوتي እቶት መንግስቲ ብር 170 ቢልዮን ኔሮ ኣብዛ ዓመት 1 ትሪልዮን ትጽቢት ይግበር ስለዚ ለውጥ ኣሎ ማለት እዩ ካልኣይ ኤክስፖርት መምሕያሽ እዩ እዚ ድማ ልዑል ለውጢ ኣመዝጊቢ እዩ ኣብ 2016 ዓመተ ምህረት ሙሉእ ኤክስፖርት ዝገበርናዮ ኣብዛ ዓመት ኣብ 4 ወርሒ ጥራሕ ኤክስፖርት ጌርና ረኺብናዮ ኢና ኢትዮጵያ ካብ ዘለዋ 23 ቢልዮን ዶላር ዕዳ بريفورم مخنات كابرباتا كسابرباتا نتوحميسة زتقع بليون دولار شغشغ عدا تغيريو ازي عبي عاوتيو إثيوبيا عدان مخفال تقام يبلان انفستمنت وزاي بلعل بركي تسفاحفحيو اب عبيتي سوهافتي تخورت غيرنا نسرح بزبلنا يو مسارت بوزحات انفستمنت مسحاب تخايليو قطبا إثيوبيا بخل ممزني انترى بزاد من ملكو سبرات إثيوبيا ناصقنايو زركب أبي زحلف عمد شوعات نت بسلسة ميتاو عبيت زمزقبة زفر حرشة أبي حفشاوي GDP عبيت حاجر كلتنت بسلسة ميتاوي بتصحيت كم زوسد توم قدامي منستر بريهم باللفو عمد 7.3% ادقت عمت اتوال راسو سيكترو بيتشاون حرشة أبي زحلف عمد شوعات نت سلسة ميتاوي عبيت بينو أمزقبيو أب حفشاوي عبيت حاجر دما كلتنت سلسة ميتاوي كاب GDP عبيت حرشة بتصحيت اللوو أب كلتشحن عصرتن مهرت روز إثيوبيا 1.5 مليون كونتال نيرو أب زحلف عمد 60 مليون كونتال إنا أفرينا أب صبح لوتي إثيوبيا 4 مليون كونتال سرناي تفرنيرا أب زحلف عمد لعلي 380 مليون كونتال سرناي أفريناينا بنا 4.5 مليون كونتال أب صبح لوتي أفرينا إكسبورت دما 700 دولار نيرو أبز حلف عامت جن 11.5 مليون كونتال بنا أفرينا 2.5 بليون دولار إكسبورت غيرنا أب زفر حرشة لعول وزيتيو تمزجيبو أبي زفر إندسترون تمساسالي عبيتن لوتن كمز تمزجبة اتوم قدامي منستر حبيرم إندستري براسو أمنا 13% أدقوال نجر جن إندستري نبعلو أب زحلف عامت 13 ميتاو عبيو أب عبيت GDP 3.7 ميتاويو معدن كاب GDP بادو نتبي بادو حدا كاب زنور عبيت ناب حدا ميتاوي عبيو 3.7 زبلنايو كاب معدن مانيفاكتشرينج إنرجي زمزقبو وزيت لوتيو أقلقلوت 3.1 ميتاوي GDP زنورو بزتحيت ناب 7.5 ميتاوي عبيو ناي زحلف عامت عبيت بدمرو وزيت زنبرو انتخون أبز عامت دما بزي ترتر عبيتنا بخلطة أحاز ويكعا دبل ديجيت كاتيو أبي بروجكتات ون أبي وتيت كمز تمزقبة قدامي منستر أبي أحمد أبي بارلاما أبي زهابو مبرهي حبيرم
ኢትዮጵያ ንምርግጋጽ ዋንነት በር ባሕሪ ሰላማዊ አማራጽታት ቀዳምነት ሂባ ከምትሰርሕ ቀዳማይ ሚኒስትር አብይ አሕመድ ገሊጾም ምስ ጎረቤት ሃገራት ሓቢርካ ምዕባይ ዘኽእል ዲፕሎማሲያዊ ስራሕቲ ይስራሕ ምህላው እውን እቶም ቀዳማይ ሚኒስትር ተዛሪቦም ኣለው። ጌታቸው ዓለሙ ዝርዝር ኣለዎ። ኢትዮጵያ ብተፈጥሮ ካብ ዝተዋሃበቶም ጸጋታታ ወደብ ቀይሕ ባሕሪ ተረቋሕ እንትኸውን ታሪክ ላዕለዋይነት ዝሃገር ኩሎም ድማ ምስ ወደብ ኣዝዮም ዝተኣሳሰሩ ምዃኖም ዝዝከር እዩ። ይኹን እምበር ኣብ ሓደ እዋን እዚ ተፈጥሮዊ ጸጋ ሲኢናያ ብምዃኑ ድማ ኢትዮጵያ ወናኒት በሪ ባሕሪ ምዃና ዓለም ለኻዊ ሕጊ ብዝፈቕዶ መሰረት ብዲፕሎማስያዊ መገዲ ዳግማይ ንምርግጋጽ ብርክት ዝበሉ ርሕቐታት ተጓዒዛላ። ካብ ኣባላት ባይቶ ወከልቲ ህዝቢ ንዝተለዓሉሎም ሕቶታት ምላሽ ዝሃቡ ቀዳማይ ሚኒስትር ፌደራል አብይ አሕመድ ኢትዮጵያ ኣብ ታሪክ ወደብ ቀይሕ ባሕሪ ዝሰኣነትሉ ከይዲ ሕጋዊ መሰረት ዘይብሉ ምዃኑ አልዒሎም። ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ንኢትዮጵያ ዋንነት በር ባሕሪ ዘስኣነ ውሳነ መን ይወሲንዎም? ካቢኔ እዩ ዝኸውን ኢልና ዶኩመንት ካቢኔ እንተደለና የለን። እቲ ካቢኔ ኣይፈልጦን ቤት ምክሪ እዩ ወሲንዎ ዝኸውን ኢልና እንተደለና ቤት ምክሪ እውን ኣይነበረን። ቤት ምክሪ ነዚ ውሳነ ኣይፈልጦን። ህዝቢ ኢትዮጵያ ብሪፈረንደም ወሲኑ እዩ ዝኸውን ከይበሃል ንሕና እውን ሽዑ ነርና። ህዝቢ ኢትዮጵያ ዘይወሰኖም ተወከልቲ ዘይረኣይዎ እንተነኣሰ ካብ ኣፈጻሚ ካቢኔ ዘይረኣዮ ውሳነ መን ይወሲንዎም? ስለዚ ዝሰኣናሉ መንገዲ ጸገም ሕጋውነት ከም ዘለዎን መረዳድኢ ትካላት እውን ኣይኣተውኦን። ናይ ለውጢ መንግስቲ ካብ ዝመጸሉ እዋን ጀሚሩ ወናንነት በር ባሕሪ ኢትዮጵያ ዳግማይ ንምርግጋጽ እንትሰርሕ ምጽንሑ ዘዘኻኸሩ ቶም ቀዳማይ ሚኒስትር እቲ ሕቶ ምላሽ ንክረክብ ምስ ህዝቢ ኤርትራ ብሰላማዊ መገዲ ክሳብ መወዳእታ ብትኹረት ክስራሓሉ ኢሎም። ኢትዮጵያ ቀይ ባህር እንደሚያስፈልጋት ከለውጡ በፊትም እናምን ነበር። ኢትዮጵያ ቀይሕ ባሕሪ ከም ዘድልያ ቅድሚ ለውጡ እውን ንኣምን ነርና እንዳተዛረብና ነርና። ሽዑ ክንድመጽ ኣይንኽእልን ነርና። ካብ ዝጀመርናሉ ዕለት ጀሚሩ ግና እዚ ጉዳይ ኣሎ። እዚ ዘረባ ግን ሰላማዊ ክኸውን ኣለዎ። ብምዃኑ ህዝቢ ኤርትራ ሕዚ እውን ሓው ህዝቢ እዩ። ምስኪን ህዝቢ እዩ። ዓዱ ለቂቑ እንዳተሰደደ ዘሎ ህዝቢ እዩ። ምስ ህዝቢ ብሓባር ምስራሕ ምትሕብባር ድሌትና እዩ። ፍጹም ናይ ምውጋእ ድሌት የብልናን። ብሕጋውን ብንግግርን ክፍታሕ ይኽእል እዩ ኢና ንብል። ንብዙሓት ሃገራት ነንብሕተን ተዛሪበ ኣለኹም። እዚ ቤት ምኽሪ ምስማዕ እንተደልዩ ግን ንኣሜሪካ፣ ንቻይና፣ ንሩስያ፣ ንኣውሮፓ፣ ንኣፍሪካ ሕዚ ኣብ ቅድሚ ዝተኸብረ ቤት ምኽሪ ምግላጽ ዝደሊ ነገር ጉዳይ ዋንነት በሪ ባሕሪ ኢትዮጵያ ዘይተርፍ ስለ ዝኾነ ቅድሚት ዝሰርዖ ሰላምን ዘተን ስለ ዝኾነ በይዛኹም ሸምጉልና እሞ መፍትሒ ኣምጹልና። ንሕና እዚ እዩ ሕቶና። እወ ክንሽምግለኩም ኢና ሰላም የድሊ እዩ እንዳበሉ ምዝንጋዕ እንተኾይኑ ግን እዚ ጉዳይ ብዙሕ ርሕቐት ዝኸይድ ኣይመስለንን። እዚ ኣነ ስለ ዝደለኹ ስለ ዘይደለናን ኣይኮነን። ተፈጥራዊ ኣይኸውንን። ብሓደ መዓልቲ ኣይንምልሶን። ብሓደ መዓልቲ እውን ኣይሰኣናዮን። ተፈጥሮአዊ ከይዱ ተኸቲሉ ክኸይድ እዩ። ምስ ጎረባብቲ ሃገራት ዘሎ ዲፕሎማስያዊ ርክብ ንምጥንኻር ከም ዝስራሕ እውን ተገሊጹ። ምስ ግድብ ሕዳሰ ብዝተኣሳሰረ እውን ረብሓ ሱዳንን ግብፅን ብዘይጎድእ መልክዑ እንዳትሰርሐ ምዃኑ እቶም ቀዳማይ ሚኒስትር ተዛሪቦም። ሁሉም ሃገር ሳይዙ ይነስም ይብዛም ኩለን ሃገራት መጠነን ይንኣስ ይብዛሕ፣ ሃፍተን ይብዛሕ ይንኣስ፣ ኩለን ሃገራት ናይ ተፈጥሮ ጸገአን ንኻልኦት ከይጎዳኣ ናይ ምጥቃም መሰል ኣለወን። ተፈጥሮ ዝዓደለን ሃፍቲ ኣብ ልዕሊ ካልኦት መጉዳእቲ ከየብፅሓ ምጥቃም ናይ ኩለን ሃገራት መሰል እዩ። ኢትዮጵያ ሕዚ እውን ዘለዋ ቅዋም ግልጽ እዮም። ግብፃውያን ኣሕዋትና እዮም። ሱዳናውያን ኣሕዋትና እዮም። ፈተና ጸላእና ቅድሚ ማንም ዓለም ስልጣነ ኑብያን ስልጣነ ምስርን ዝተቐራረበን ዝተወራረሰን እዩ። ናተይ ድሌት ናትኩም ድሌት መላ ኢትዮጵያውያን ኢለ ዝሓስቦ ኢትዮጵያ ሱዳንን ግብፅን ኣስታት 300 ሚሊዮን ህዝቢ ኣለወን። ልዑል ስፍሓት መሬት ኣለወን። መንእሰይ ህዝቢ ኣለወን። ብሓባር እንተንሰርሕን እንተነፍርን ንመላእ ኣፍሪካ ንኽእል ኢና። እኹል ሃፍቲ ኣለና። ወርቂ፣ ማይ፣ መሬትን ጉልበትን ኣለና። ዝሓይሽ ሓቢርካ ምስራሕ እዩ። ኢትዮጵያ ብሔራዊ ረብሓን ድሕንነታን ንምርግጋጽ ልዕሊ ዝኾነ ነገር ትኹረት ሂባ ከም እትሰርሕ እውን ቀዳማይ ሚኒስትር አብይ አሕመድ ገሊጾም። ጥሕሰታት ሕጊ ይሳለጡ ብምህላዎምን ጠንቂ ሰላም ብምዃኖምን
መንግስቲ ንሰላም ቅድሚት ሂቡ አማራጭታት ሰላም ይጥቀም ህላውን ቀዳማይ ሚኒስትር አብይ አሕመድ ተዛሪቦም ካብ ታሪክ እንተንመሃር ንኸደሎም መንገድታት ምፈለጥና ብምባል እውን ነቲ ኩነታት አብርሂም ወም መርሃ ሰላም መረሳ አንድ መምህር ተማሪዎቹን ሰብስቦ ፍኛ ላይ ስማችሁን ጻፉ አላቸው። ሓደ መምህር ነተማሃሩ አኪቡ ኣብ ፍሕኛ ሽሞም ንኽጽሕፉ ነገሮም ሽሞም ንጽሓፉ ነቲ ፍሕኛ ኣየር ክመልዎ ኣዘዞም እዚ ምስ ገበሩ ንኽፍንውዎ ትእዛዝ ሃበ ድሕሪ ውስን ደቓይቕ ሕድሕድ ፍሕኛ ዝለቐቑ ተምሃሮ ናይ በዓልቶም ሽም ዝሰፈሮ ክሕዙ መዓደ ብቁጥሪ ብዝሕ ዝበሉ ተምሃሮ እዮም እቲ ፍሕኛ ዝተበተነ እዩ እቲ ሓደ ናይቲ ሓደ እንዳረኸበ መሊሱ ክሰድድ ኣብኡ እንዳተወዓውዑ ን5 ደቂቓ ማንም ናይ በዓሉ ክረክብ ኣይከኣለን ሕዚ ድማ ህድእ በሉ ኢሉ ኣዘዞም እቲ ፍሕኛ ክስደድ እዩ ነቲ ዝተለዓለ ሽም ምስ ኣንበብኩም እቲ ሽም ኣይተታገሰ ዝብል እንተኮይኑ ነቶም ሰዋና ሃቡ መሊስካ ኣይተሸንድውዎ ኢሉ መዓደ ኩሉ ሒዙ ነቲ ሽም ኣንቢቡ ንዝግብኦ ሰብ ሃበ ብሓንቲ ደቂቓ ኩሉ ናብ ሰብናዩ በፅሐ መደመር ማለት ካልእ ይኮነን እዚ ዝተገለጸ ማለት እዩ መስርሕን ኣሰራርሓን ፀገማት ብምቅላል መዳይ ዘለዎ ረብሓ ፍልስፍና መንግስቲ መደመር ኣብነት ገይሮም ተደማሚፅና ተረዳዲና ምስራሕ መዋፅኦና እዩ ዝብል መልእኽቲ ዘመሓላለፉሉ መደረ እዩ ብዙሕ ፀገማትን ተፃብኦታትን ንምፍታሕ ብሕታዊ መንገዲ ምልዛብ ምዃኑ ዝገልጹ ክቡር ቀዳማይ ሚኒስትር ኢደእታውነት ጓኖት ዝዓስሎ ፈላላይ ኣሕዋት ዘላቒ ፍታሕ ኣናድዩ ከም ዘይፈልጥ ታሪክ ኣብነትና እዩ ይብሉ ሓድዩ ንሓድዩ እንዳውደቐ ፀገም ህዝቢ ከይተፈትሐ ዝዘለቑ ሃገራት ኣብ ኣህጉርና ኣፍሪካ ቁጥሮም ብዙሕ ክንጓነፅ ፀገም ህዝቢ ነንውሕ እምበር ረብሓ እነዕትሮ ዜጋ የለን ናብ ሰላም ልምፃእ ዝብል መፀዋዕታ ንምቕራብ ዝተፈነወ ሓሳብ ድማ ነዚ ይመስል ከታሪክ መማር ቢቻል ኖሮ በድፍን አፍሪካ ካብ ታሪክ መምሃር ተዝካል ነይሩ ኣብ መላ አፍሪካ ሓዊ ዝተፍእ መሳርሒ ሒዞም ምስ መንግስቲ ተጻቢዮም ስዒሮም ኣብ ዝተወጻጸሩሉ ባይታ ልምዓትን ዲሞክራሲን ዘዕሰለ ዋላ ሓደ ሓይሊ የለን ንብስሩ ተዓጢቑ ቀይዱ ዕጥቁ ሒዙ ይደሃል እትከልዒሎም ኣብ ተጻብኦ ዝጸንሑ ንልዝብ ዘመቻቸናዩ ዕድል ተጠቂሞም መዝነት ሒዞም ሃገር የገልግሉ ምህላዎም ዝገልጹ ክቡር ቀዳማይ ሚኒስትር አብይ ሽኻልና ሚይጥ ምልዛብ ንረብሓ ሃገር ብሓደ ምስራሕ እዩ ብምባል ርትዕታት ይቐምጡ ለምሳሌ ሸኔ ጋር ተወያይተን ከፊል ሸኔ ኃይል በሰላም ገብቶ ስልጣን ላይ የሉ ከማብነት ምስ ሸኔ ዘቲና እቲ ዝኣተወ ሓይሊ ሃገር እንዳገልገለ ኣይኮነን ድዩ ኣብ ክልል ትግራይ ይንቀሳቐሱ ምስ ዝጸንሑ ወገናትና ዘቲና ንምዝታይ ድልው ዝኾኑ መዝነት ሒዞም ሃገር እንዳገልገሉ ኣይረኣናን ኢና ንዓይን ንኣይተ ጌታቸው ረዳን ብሓደ ዝርኢ ሰብ እዚ መንግስቲ ንምይጥ ድልዊ ኣይኮነን ኢሉ እንተነቒፉ እቲ ርትዓውነት ኣበይ ዘሎ ሃገርና ካብ ነውፅ ሓራ ዝኾነት ክትኾን ዝለዓለ ድሌትና ብተግባር እንድግፎ መበገሲናን መብፅሒናን እዩ ዝብሉ ክቡር ቀዳማይ ሚኒስትር አብይ ፀገማት ክቐረፉ ዝዓበየ ሕርያና ዘተ እዩ ዘተ እነሳልጥ ተዓሪቆም መበል የኾነ ሓቢርካ ንሃገራዊ ርእይ ንምንጣፍ እዩ ኢሎም ብዓቕሚ ንሕና ውሳነ ከዓልቦም ዘይኽእሉ ዛዕባታት ንህዝቢ ሕሊፍና ሂብና ህዝቢ ክሳዕ ዝውስነሎም ንህዳእ እምበር ዘይለዓል ዛዕባ ኢልና ዘነፀርናዮ ነገር የለን ብምባል ይገልጹ ብዘተ ዘይፍታሕ ኣብ ልዕሌና በሰላሎ ንዝብል ማሕበረሰብ ስግግር ፍትሒ ባይታ ክሕዝን ዝተበደለ ክካሕዝን ኣማራፂ ኣቕሪብና ኢና ብምባል የብራህርሁ እሞ ተዓጣቂ ሓይሊ ናብ ሰላማዊ ህይወቱ ከኣቱ ዓቕምና ፀንቂቕና ዕጥቀፍቲሕና እግረት ኪልና ሰላም ሃገር ንምጽናዕ ተበግሶና ጥንኩርን ዘየላጥ እዩ ኢሎም እዮም በዲዲአር ከየላ ሀብታችን ሀብት ብዲዲአር ካብ ዝርከብና ፈሰስ ጌርና ናብ ሰላማዊ ህይወት ንምለሶም ኢልና ንሰላም ኩሎም ማዕጾታት ከፊትና ኢና ተተግባርነት ውዕል ስምምዕነት ፕሪቶሪያ ዶብ ሰግር ዝኾኑ ምንቅስቃሳት ዕጡቕ ሓይልታት ውሽጢ ዓዲ መንግስቲ ብዕቱብ ክጥምቶም ኣባላት ቤት ምኽሪ ብጽኑዕ ኣገንዚቦም እዮም ቀዳማይ ሚኒስትር አብይ አሕመድ ንኣባላት ባይቶ ወከልቲ ህዝቢ ምላሽን መብርህን ኣብ ዝሃብሉ እዋን ውዕሊ ፕሪቶሪያ ዘይሕጋዊ መረፃ ህወሓት ክስረዝ ዝተጣየሸ ዘይሕጋዊ መንግስቲ ብስግግር መንግስቲ ክትካን ሕጋዊ መንግስቲ ፌደራል ክኽበርን ዝብሉ ከም ዘለዎ ገሊጾም እዮም ካብ ትግራይ ዝተመዛወሉ ናብ ቦቶም ይመለሱ ዝብል ጽኑዕ ቅዋም መንግስቲ ምዃኑ እውን ኣስሚሮም ልዮም ቶም ቀዳማይ ሚኒስትር ናዝሬት በሪሁ ዝርዝር ኣለዋ ቀዳማይ ሚኒስትር ዶክተር አብይ አሕመድ ካብ ኣባላት ቤት ምኽሪ ተወከልቲ ህዝቢ ዘቕረብሎም ሕቶታት መብርህን ምላሽን ዝሃቡ እንትኸውን ውዕለ ፕሪቶሪያን ጉዳይ ትግራይን ብዝምልከት ኣብ ዝሃብዎ መብርሂ ህወሓት ዘካይዶ ዘይሕጋዊ መረፃ ንኽስረዝ
ዝጣየሽ ዝሕጋዊ መንግስትን ቤት ምኽርን ክፈርስን ካልኦትን ምዃኖም ገሊጾም ፕሪቶሪያ ተደራደር ነው ከጀነራል ጻድቃን ጋር ነው ከጌታቸው ረዳ ጋር ነው ፕሪቶሪያ ተደራደርና ምስ ጀነራል ጻድቃን ጌታቸው ረዳን አሰፋ ብርሃን እዩ በወገን ትግራይ ቀንድ ተደራደርቲ ዝነበሩ እዚኦም ኮይኖም ናሃለውን ንሶም እንትናሓቶም ዝብሉን ነገር ኣሎ ኣብቲ ቦታ ዘይነበሩ ፕሪቶሪያ ዘይፈልጡ ሰባት ድማ ፕሪቶሪያ ንኽብሪና ይብሉ ኣለዎም ዝወለደት እናሃለወት ዝሓቆፈት ኣዶ እንተዘይኮንኩ ዓይነት ነገር እዩ ስምምዕነት ፕሪቶሪያ ቀዳማይ ሕወሓት ሕጋዊ መረፃ ይገብርን ሕገ መንግስቲ ጥሒሰ እየ ኣካይደዮ ይሰረዝ እሺ ክስረዝ እየ ካልኣይ በቲ መረፃ ዝተጣየሸ መንግስቲ ይፍረስ ሕጋዊ ኣይኮነን ቤት ምኽሪ ይበተን ሳልሳይ ካብ ኩሉ ዝተውፃፀ መንግስቲ ይመረፅ ስግግር መንግስቲ ይጣየሽ ብህዝቢ ዝተመረፀ መንግስቲ ከኽብር እየ ኣብዚ ዘሎ መንግስቲ ይቀጽል ኣብኡ ዘሎ ፕሬዚዳንት ግና ይውረድ ማለት እዩ ጉዳይ ዕጡቃት ብዝምልከት ኣብ ዝሃብዎ መብርህ ድማ ኩሎም ዕጡቃት ብዲዲአር ዕጥቂ ክፈትሑ ምስ ምዕምዖም ኣብርሃም እዮም ተመዛበልቲ ናብ ቦታኦም ይመለሱ ዝብል ድማ ጽኑዕ ቅዋም መንግስቲ ኢሎም የታጠቀስ በዲዲአር ዝተዓጠቀ ብዲዲአር ዕጥቁ ይፍታሕ እምበር መሳርሒ ምሕባእ ኣይተሰማማዕናን ምስልጣን ምምራቕ ኣይተሰማማዕናን መሳርሒ ሓቢእኻ ምቕማጥ ብኮንትሮባንድ ምውፃእ ምፍታን ዝብል ኣብቲ ስምምዕነት ኣይነበረን ዝተመዛበሉ ድማ ናብ ቦታኦም ይመለሱ ኣብ ራያ ጸለምቲ ከም ዝተገበረ ወልቃይት እውን ክምለስ ኣለዎ እዚ ጽኑዕ ቅዋም መንግስቲ እዩ ኣብ ከረኸርቲ ቦታታት ዘሎ ጉዳይ ብሕገ መንግስታዊ ኣገባብ ከም ዝፍታሕ እውን ኣብርሃም እዮም በአማራ ይገባኛል የሚባል ቦታ በትግራይ ይገባኛል የሚባል ቦታ አለ በክልል አማራ ይግበአን ዝባሃል ቦታ አለ በክልል ትግራይ ይግበአን ዝባሃል ቦታ አለ እዚ ከመይ ይፈታሕ ንዝብል ዓርሱ ሕገ መንግስቲ መልሰለዎ ኣብ ኢትዮጵያ ውሽጢ ኣብ ክልል ኦሮሚያን ክልል አማራን ኣብ ክልል አማራን ክልል ሶማሌን ሞንጎ ዶብ የለን ወሰን እንቀምጥ ክልል ሓደ ክልተ ሰለስተ ኢሉ እንተቀምጥ ቀበሌ አይፈሊን እዚ ካርታ ናይ ኦሮሚያ ኢትዮጵያ አይብልን አከራኸርቱ ጉዳያት እንተጋጥሙ በህዝባዊ ውሳነ ይፍትሑ ይብል ክብራት ተመልከቲ ማዕድ ዜና ቅድሚ ምዛምና ቀንድ ዜናታት ዝዕለት ከዘኻኽረኩም ኢትዮጵያ ንምርግጋጽ ዋንነት በር ባሕሪ ሰላማዊ አማራጭታት ቀዳምነት ሂባ ከም እትሰርሕ ቀዳማይ ሚኒስትር አብይ አሕመድ ገሊጾም ባይቶ ወከልቲ ህዝቢ ፌደራል ሎሚ ኣብ ዘሳለጦ ስሩዕ ኣኼቡ ብፕሬዚዳንት ታዬ አጽቀሥላሴ ዝቐረበሉ አንፈጠመተ ሞሽን መንግስቲ 2018 ዓመተ ምህረት ኣጽዲቁ ሓፈሻዊ ዕቤት ቁጠባ ኢትዮጵያ ካብ ግዜ ናብ ግዜ ንዓበየ ከም ዝመጸ ቀዳማይ ሚኒስትር አብይ አሕመድ ሓቢሮም ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዜና ነመስገን ሰላም መበልካላይ ሱርዓ ኼባ 50 ዓመት ዘበን ስራሕ ባይቶ ወከልቲ ህዝቢ ቀዳማይ ሚኒስትር ዶክተር አብይ አሕመድ ኣብ ዝተረኽብሉ ተሳሊጡ አባላት ባይቶ ወከልቲ ህዝቢ